ከመይ ጌርና ኣብ ሓደ ወርሒ ካብ 10,000 ክሳብ 30,000 ዶላር ካብ ዩቲዩብ ከነእቱ ንኽእል። ሰላም ከመይ ትኾኑ ክቡራት ተዓዘብተይ ጽቡቕ ክትህልው ናይ ወትሩ ትምኒተይ እዩ። ሎሚ ሒዘልኩም መጽእ ዘለኹ ብዛዕባ ከመይ ጌርና ካብዞም ኣብ መዓልታዊ ህይወትና ንጥቀመሎም በዓል ፌስቡክ፣ ጉግል ሜሴንጀር፣ ኢንስታግራም፣ ትዊተር፣ ዩቲዩብ፣ ጂሜል፣ ሳውንድ ክላውድ፣ ስፖቲፋይ ወዘተ ኮታስ ብዙሓት ኣብ ሞባይልና ዘለው ኣፕሊኬሽናት ከመይ ጌርና ናብ ናትና ረብሓ ንቕይሮም ማለት ከመይ ጌርና ገንዘብ ተኸፈልቲ ንኸውን ካብቶም ኣፕሊኬሽን ኣብ ሞባይልና ዘለው ሓንቲ ብሓንቲ ነዘን ኣፕሊኬሽን ክንሪአን ኢና። ሰናይ ምክትታል ንሎሚ ብዛዕባ ዩቲዩብ ክንርኢ ኢና። ኦኬ ዩቲዩብ ክንብል ከለና ካብቶም ናይ ዓለምና ዓበይቲ ካምፓኒታት ሓደ እዩ። ኣብ ዩቲዩብ ተኸፈልቲ ንኽንከውን መቸም ብዙሕ ነገራት የድልየና እዩ። መጀመሪያ ጉግል ኣካውንት ክንከፍት ኣለና። ብድሕሪኡ ኣብ ዩቲዩብ ኣፕሊኬሽን ኣቲና እዛ ኣካውንት ትብል ኣብዚ ስእሊ ኣላትኩም ኣካውንት ትብል ኣሮ ገይረልኩም ኣለዎ። ንዓ ምስ ጠወቕና ዮር ኣካውንት ትብላላ ዮር ኣካውንት ወይ ዮር ቻነል ትብላላ። ንዓ ምስ ጠወቕና ድሕሪ እዚ ሽም ከተምርፀና ሽም ምስ መረፅና እንደለየ ሽም መሪፅና ናትና ቻነል ክሬት ቻነል ዝብል ክመፀና እዩ። ክሬት ምስ በልና ናትና ቻነል ከፊትና ወዲና ኣለና ማለት እዩ። ዩቲዩብ ምስ ከፈትና እንታይ ኢና ንገብር? ሰሓብቲ ዝኾኑ ቪድዮታት ሰባት ክሪኡልና ዝኽእሉ ቪድዮታት ንዝርግሕ። እዚ ማለት ኮፒራይት ክኾን የብሉን። ኮፒራይት ማለት ሓንቲ ቪድዮ ኣብ ዩቲዩብ ሪኢኻ 10 ሚልዮን ቪወርስ ኣለዋ እዚኣ ከዓ ንዓይ ክንደኡ ክትረኣየለ ኢልካ ብዝስዕብ ነታ ቪድዮ ዳውንሎድ ጌርካ ኣብቲ ናትካ ቻነል ምእታው ኣይፍቀድን እዩ። ኮፒራይት ክትብለካ ካብታ ቪድዮ ናይ ትኽፈልን ኢኻ 3 ሕግታት ኣሎ ማለት ናይ ኮፒራይት 3 መጠንቀቕታ ኣለካ። 3 እንተደኣ ጌርካ ቻነልካ ክትዕፆ ዘሎ ተኽእሎውን ኣሎ። ኦኬ ናትና ቪድዮ ንኽንሰርሕ ብዙሕ ሓሳባት የድልየና እዩ። ሰሓብቲ ዝኾኑ ሓሳባት ሰብ ክሪኦ ዝኽእል ኩሉ ግዜ ተኸታተልቲ ክነብዝሕ ተደኣ ኮይንናስ ፍሉይ ዝኾነ መደብ ከነዳሉ ኣለና። ነዚ ዝሕግዘና ኣብ ዝመፅእ ቪድዮታት ተኸታተሉ፣ ሳብስክራይብ ግበሩ፣ ሼር እውን ግበሮ፣ ተኸታተሉ። ከመይ ጌርኩም ትሰርሑ ክሕግዘኩም እየ። ኦኬ ቪድዮ ሰሪሕና ወዲና ምስ ዘርጋሕናዮ እንታይ ዘድልየና? ኣብ ዩቲዩብ ፓርትነር ፕሮግራም ዝበሃል ኣሎ። እዚ ፕሮግራም እዚ ተኸፈልቲ ምስ ኮና ጥራይ ኢና ንኣትዎ። ኣብኡ ንኽንኣቱ ከዓ 1,000 ሳብስክራይበርስን 4,000 ዎች ታይም ወይ 4,000 ሰዓታት ክረአየልና ኣለዎ እቲ ቪድዮ። 4,000 ሰዓታት ማለት ወይ 1,000 ሳብስክራይብ ማለት 1,000 ሰባት ዓማዊል ናትካ ከልዉ ካሎም። ምክንያቱ ሓደ ሰብ ሳብስክራይብ ክገብረልካ ከሎ ኩሉ ግዜ ኣብ ነፍሲ ወከፍ ዝሰርካሕከ ቪድዮ ኖቲፊኬሽን ይኸዶ። ኣብነት ኣነ እንድሕር ዘርጊሐ ሳብስክራይብ ተገይርኩም ላይ ሃሩን ከምዚ ኢሉ ዘርጊሕ የሎ ቪድዮ ረኣይዎ ኢሉ ይመፀኩም ሞ ንስኹም ናተይ ተኸታተልቲ ተደኣ ኮይንኩም ዳይሬክት ክትሪእዩ ትኽእሉ ኢኹም። ንኹም ሳብስክራይብ እውን ጠቕመካ እዩ። ካልኣይ ናትካ 1,000 እንተደኣ በፂሖም ዩቲዩብ ንኽኸፍለካ ንዓኻ ዓሚል ኮይንካ ኣለኻ ኣብቲ ናይ ተኸፋሊ ናይ ዩቲዩብ ኮይንካ ኣለኻ። ኦኬ እዚ ከምዚ ንሪኦ ዘለና ክብድብል ይመስል ግን ተስፋ ይቆረፅካ ብምፃር ከምዞም ካልኦት ሕጂ ክንሪኦም ኢና ክንደይ ክፈሉ እዞም ናይ ኤርትራ ቻነላት ይኹን ናይዞም ደረፍቲ ናይ ፃዓዲ ይኹኑ ናይ ዝዓዲ ደለው ዝኾነ ዝተወሰኑ ኣምፅእ ኣለዎ ክንደይ ከም ዝኽፈሉ ካብ ዩቲዩብ ጥራይ ክንሪኦ ኢና። ሰናይ ምክትታል ሕጂ እውን ኣርያና ግራንድ ከም ትሪእዎ ዘለኹም ኣብ ወርሒ ካብ 4,000 ክሳብ 77,000 ዶላር ትኽፍል። ዋው ኣዝዩ ብዙሕ 77,000 ዶላር በቲ ዝለዓለ። እዚኣ ትሪእዋ ዘለኹም ድማ ካርዲ ቢ ኣብ ወርሒ 28,000 ዋው ብዝተሓተ ትሪእዎ ኣለኹም 28,000 ክሳብ 460,000 ተሰሜዚ። እዚ ትሪእዎ ዘለኹም ጄሰን ድሩሎ ትፈልጡ ኢኹም ትበዝሑ ኣብ ወርሒ ካብ 22,000 ክሳብ 358,000 ዶላር ክፍል ኣዝዩ ብዙሕ እዩ። ንስኹም ክትክፈሉ ትኽእሉ ኢኹም ክንዚ ተላነፊዕኹም። ጃስቲን ቤበር ኩልና ንፈልጦ ኢና ካብ 8,000 ክሳብ 137,000 ዶላር ክፍል ኣብ ወርሒ ዝብለኩም ዘለኹ ኣብ ዓመት 100 ገለን ኣዝዩ ብዙሕ እዩ ክትቆፅረኹም። ኦኬ ኣዱብሊና ኩልና ንፈልጣ ኢና ከምዚ ንሪኣ ዘለና ካብ 80 ዶላር ክሳብ 1,200 ዶላር ትኽፈል ኣብ ሓደ ወርሒ። ገምጋሚ እዚ ኣፕሊኬሽን ናይ ገምጋም ጥራያ ገምጋሚኦም ትወስዱ ቸክ ክትገብሩ ትኽእሉ ኢኹም ባዕልኹም ተደሊኹም። ኦኬ ዋን ላቭ ቻነል ትብል ዛኻ ካብ 174 ክሳብ 2,000 ዶላር ክፈሉ ኤርትራውያን። ኦኬ ኩመል ሜድያ ተብዛ ይከታተላኒ ይፈልጣኒ
اوكي 280 كاب $180 كساب $2,900 يخفلوا زي ما ورحي نصوم تكفل تغليهم رايو اوكي ATM ميديا تغاقب 900 كساب $10,000 اب حد ورحي حسابو نصوم تبصحو تغليهم قليليو اوكي ادماس موزيك كاب 400 كساب $23,000 اب حد ورح تخفل هذه قليلي مالت كوي اوكي جوفي لافرز كاب 241 كساب $2,200 يخفلوا اب حد ورحي هذه بزحيو حسابو لو اسالكم صومون تبصحو خمسون اجي كاروا غزي اوكي هوب موزيك واو تا channel زي مراد نيغا كاب $5,000 كساب $82,000 يخفل نورحي هذه زي حسابو ولا ايماجن اوكي لاي تي في كاب 246 كساب $2,300 اب حد ورح تقفل ازي اب غزا وين كاب ترف غزي خات سرح هنا حان ساعات غزي نغرا مغدهم تتقملوا اب موبايلكم زلو نغري اوكي يوناس مايناس اب يرتاي زلو قرب شغرخون وي اب نوح غزي سلا فيديو زرغح بزح يرايل نقون ግን بتزلو كاب 226 كساب $2,000 يخفل ورحو مالتي اوكي إلا ريكاردس نازيمون مران فاتم كاب 870 كساب $10,000 ورحو يخفلوا نسخمون ناتكم channel ابز بوتا ايتيكم قمقام وصلوا مبرد ميديا زيم كامار زدنقم channel كاب توتس ورحي وي ورحنقلنا جيرازا channel زي ورد تخفلتو خوينومس جميرهم علو هم جمرتهم يزي كام $100 كساب $600 نغفلوا اوكي ستار انترتينمنت بعلو دحاو بو يقلتري لانيركم هيترسوان تغنو كاب 790 كساب $10,000 تخفل زا channel زي ناتكم channel كخندي حسابولو رأيو سكونا كومنت تدهاليكم كاب تحت متعافى يتزحلنيكم اوكي سايت ميديا كاب 680 كساب $6,000 ورحاو تخفل ناتكم channel اوتيكم ابيو ورحاوي اكسس ገንዘቡን ተኸፈሉ ዝኾነ ርኢቶ ወይ ሕቶ ተዳሊኩም ኣብ ኮሜንት ጻፉ ለይኹም ስለምክትታልኩም ኣዝየ ዘመስግን ኦኬ ኣብዚ መጽእ ቪድዮ ኸ ብዛዕባ ዩቲዩብ ክንዝርጋሓሉ ንኽእል ሓሳባት ካበይ ከነምጽእ ንኽእል ኢና ክንርኢ ሰብስክራይብ ግበሩ ይቐኒየለይ